በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም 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 እግዚአብሔር አምላክ ይዝሐልኩም በየትኛውም ናይ ዓለም ዳርቻ ዘለኹም ኩላትኩም ክቡራት ኣሕዋተይን ሓተይን ከመይ ኢልኩም ከመይ ምሲኹም? ኣነ እግዚአብሔር ይመስገን ሰላም እየ። ሰላምኩም ብዝሕዝሕ ይበለለይ ክቡራተየ እና ልማዓንቲ ንእሽተይ ግጥሚ ሒዘ መፅእ ኣለኹ። ናይ ግጥመይ ርእሰይ ተሓቀኛ ፍቕሪ እያ ትብል ንኣኸብለኩም። ተሓቀኛ ፍቕሪ ንኹሉ ትኸድን በደል ኣሳና ተሓብእ ትሽፍን ረህርቲ ብኩሉ ፍጹም ዘይትጭክን መራሒት ዝኾነት ጽኑዓት ክንከውን መራሒት ዝኾነት ጽኑዓት ክንከውን ከጽውዓ ቀላል ሰለስተ ፊደል ካብ ልቢ ተኾይና ህይወትካ ተኸፍል ንኹሉ ተጽግብ ከም መዓር ትፍልፍል ኣብ ውሽጣ ንብዙሕ ትስብስብ ተጽልል ንስለ ፍቕሪ እዩ ጎይታ ዝወዓለም መስቀል ንስለ ፍቕሪ እዩ ጎይታ ዝወዓለም መስቀል ዘይፈልጥ ፍቕሪ ቀላዲ በዚሑ ተዛራቢ ጥዑም ቃላት ዝድርድር ዘይወፀ ካብ ልቢ ምዃና ረሲዑ ንኹሉ ሓቋፊ ተኣካቢ ሰብሳቢ መዓዛኣ ጥዑም ብርሑቕ ሰሓቢ ውሽጥኻ ትቕስቅስ እትወስድ ቀልቢ ከም ማቴዎስ ትኽተል ወዲ ተጸራቢ ከም ማቴዎስ ትኽተል ወዲ ተጸራቢ ንዓስ ዓበኒ ምስ ተባሃለ ማቴዎስ ከደ ተኸተለ ንኢየሱስ ክርስቶስ ብፍቕሪ ናይ ኣምላኽ ንውሽጡ ክሕደስ ተመሪፁ እንድዩ ክባረኽ ክቕደስ ንኣምላኽ ክኽተል ምስኡ ክመላለስ ንኣምላኽ ክኽተል ምስኡ ክመላለስ ሎሚ ግን ብፍቕሪ ጀሚርና ጨዋታ ምስተዋሲኢና መስቀሉ ናይ ጎይታ ንዝኸፈለልና ተዓብዩ ውዕለታ መከራ መስቀሉ ንዘክር እስከታ መከራ መስቀሉ ንዘክር እስከታ ዋላ ሓንቲ ሓጢኣት ኣይነበረን በደል ኩሉ ተዓጊሱ ንፍቕርና ክብል ብፍቕሪ ምኽንያት ሰባት ኣይነታልል ኣብ ቅድሚ ኣምላኽና ድሓር ከይንቐልል ኣብ ቅድሚ ኣምላኽና ድሓር ከይንቐልል ከይኸብደና ናይ በደልና ቆፅዓት ሓቀኛ ፍቕሪ ንምሃር ንጠይቕ ኣቦታት ትዕግስቲ ንግበር ርግዕ ንበል ይሕዋት ንጥቕሚ ስጋና ኣይነታልል ሰባት ንጥቕሚ ስጋና ኣይነታልል ሰባት ናይዚ ዓለም ፍቕሪ ብኩሉ ሓላፊ ጥቕማ ይርከባን ወላ ሓንቲ ተርፊ ጉልበትን መልክዕን ደኻሚ ረጋፊ ንንቃሕ ንበራበር ከይኣተና ናብ ፀድፊ ብናይ ዓለም ፍቕሪ ከይተተሓዝና ወልፊ ብናይ ዓለም ፍቕሪ ከይተተሓዝና ወልፊ ናይዚ ዓለም ሰብ ነይሩ ንዓኣ ዝኽተል ፍቕራ ዝጠዓሞ ደሞዝ ዝኽፈል ክርስቲያን ዘሳድድ ዝኣስር ዝቐትል መዕረፊ ዘይህብ ዝኸልእ ዝኽልክል ክርስቲያን ከሳድድ ዝዘውር ዝኸልል ክርስቲያን ከሳድድ ዝዘውር ዝኸልል ጨካን ነይሮብቲ እዋን ናይ ሰብ ደም ዘፍስስ ናይ ኣምላኽ ድምፂ ብድንገት ዝሰምዐ ንዕኡ ዝምልስ ልቡ ኣራህሪሁ ርኽሰቱ ዝቕድስ ናይ ክርስቶስ ባርያ መልእኽታት ዘዳርስ ናይ ክርስቶስ ባርያ መልእኽታት ዘዳርስ ንኸድሕኒ ሰባት ኢሉ ላዕሊ ታሕቲ ናብ ኩሉ ከባፅሕ ከድርስ መልእኽቲ ደኺሙ ጽዒሩ ለይቲ ምስ መዓልቲ ብርሃን ዓለም ኢለምዎ ሊቃውንቲ ናይ እምነቱ ጥንካረ ሪኦም ምዃና ጽንዕቲ ናይ እምነቱ ጥንካረ ሪኦም ምዃና ጽንዕቲ ካብቶም መልእኽታቱ ንስለ ፍቕሪ ዝጠቅስ ከምቲ ዝፀሓፈልና ኣቦና ቅዱስ ጳውሎስ ኩሉ ተዘርዚሩ ኣሎ። ቀዳማይ ቆሮንጦስ ምዕራፍ 13 ካብ ሓደ ጀሚርና ኣንቢብና ንጨርስ ስሕተትና ክንእርም ናብ ቅኑዕ ክንምለስ ቅዱስ ቃሉ ክመርሐና ክኾነና ምርኩስ ቅዱስ ቃሉ ክመርሐና ክኾነና ምርኩስ ክወግሕ ክመሲ ቅዱስ ቃል ነንብብ ምሕረት ናይ ኣምላኽና ልዕልየና ክዘንብ ዘመንና ክባረኽ ክልምልም ክዕንብብ ንመዝሙር ምስጋና ኣቤቱ ክንስብሰብ ንመዝሙር ምስጋና ኣቤቱ ክንስብሰብ ክንርዳእ ክንፈልጣት ሓቀኛ ፍቕሪ ንስጋና ዘይኮነስ ንነብስና ክንዕሪ እቲ ሃይማኖትና ክግለጽ ብግብሪ ንሱ እዩ ዘውርሰና ሰማያዊ ክብሪ ንሱ እዩ ዘውርሰና ሰማያዊ ክብሪ እያ ትብል። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር ኣሜን ኣሜን። ኩለና ይገበረልና ዝወደቐን ዝነጠበን ብኣፈ ትጉሃን መላእኽቲ ይተኣረመለይ ካብ ስሕተተይ ኣርሙኒ ኣርማኒ ምኽርኹምና ተግሳጽኩም ኣይፈለየኒ።